ሰላም ዝኸበርኩምን ዝኸበርክንን ተኸታተልትና፣ ናብ መደብና እንቋዕ ብደሓን መጻእኹም። ኣስዒብና ንሎሚ ዕለት 11 ሚያዝያ 2026 ዝተዳለወ ሰሙናዊ ዜና ነቕርበልኩም። ኣርእስተ ዜና። ቀዳማይ፣ ስምምዕ ምቁራጽ ተኹሲ ኣብ መንጎ ሕቡራት ሃገራት ኣሜሪካን ኢራንን። ካልኣይ፣ ኣብ መጀመርታ እዚ ሰሙን እዚ ብኢራናውያን ዝተሃርመት ናይ ሕቡራት ሃገራት ኣሜሪካ ናይ ኲናት ነፋሪትን ምድሓን እቶም ክልተ ፓይሎታትን። ሳልሳይ፣ ንጠፈር ናብ ከባቢ ወርሒ ዝበረሩ ኣስትሮናውት ተልእኾኦም ብጽቡቕ ድሕሪ ምጥንቓቕ፣ ትማሊ ዓርቢ ዕለት 10 ሚያዝያ 2026 ብሰላም ኣብ ሰላማዊ ውቅያኖስ፣ ማለት ፓሲፊክ ኦሽን፣ ዓሊቦም። እቲ ብፕረዚደንት ሕቡራት ሃገራት ኣሜሪካ ተዋሂቡ ዝነበረ ናይ መወዳእታ ስምዕታ ኣብ ልዕሊ ኢራን፣ ማለት ኡልቲማቱም፣ ዝተገደበ ግዜ ንኽውዳእ 2 ሰዓት ክተርፎ እንከሎ፣ ኢራንን ሕቡራት ሃገራት ኣሜሪካን ብሽምግልና ናይ ፓኪስታን ንኽልተ ሰሙን ተኹሲ ጠጠው ንኸብላ ተሰማሚዐን። ዋላ እኳ እቲ ዘተ ጌና ዘይተጀመረ እንተኾነ፣ እዚ የዕናዊ ኲናት እዚ ኣብዚ እዋን ጠጠው ንኽብል ዘተ ምጅማሩ ብጣዕሚ ጽቡቕ ስማዕ እዩ። ገለ ካብቲ ናይቲ ዘተ ቀንዲ መዛረቢ ክኾና ዝኽእላ ክልተ ነጥብታት፣ ሓንቲ እታ ነዚ ኲናት መለዓሊት ዝኾነት ምኽንያት ናይ ኣቶማዊ መደብ ናይ ኢራን ክትከውን እንከላ፣ እታ ካልኣይቲ ብዛዕባ ምሕደራ ናይ መጻብቦ ሆርሙዝ እያ። እዛ ካልኣይቲ ነጥቢ ንመጻብቦ ሆርሙዝ ንዝምልከት ከም ቅድመ ኩነት ብምውሳድ፣ ኣብዘን ክልተ ሰሙን መጻብቦ ሆርሙዝ ተኸፊቱ ንምትሕልላፍ መረክብ ከገልግል ከም ዝኾነ ተገሊጹ ኣሎ። እንተኾነ ገና ብደንቢ ኣብ ግብሪ ኣይወዓለን። ኣብዚ እዋን ዳርጋ 2000 ዝኾና ናይ ዝተፈላለያ ሃገራት መረክብ ኣብቲ ወሽመጥ ተዓጽየን ይርከባ። ነዚ ተመዲቡ ዘሎ ናይ ተኹሲ ስምምዕ ከሰናኽሉ ዝኽእሉ ብዙሓት ረቋሒታት ኣለዉ። ገለ ካብኡ ናይ እስራኤልን ሂዝቦላህን ኲናት እዩ። ንኣብነት፣ ኢራናውያን እዚ ተኹሲ ምቋም ስምምዕ ነቲ ኲናት ኣብ መንጎ እስራኤልን ሂዝቦላህን ዘሎ ይምልከት እዩ ክብሉ ከለዉ፣ ኣሜሪካውያን ድማ እዚ ስምምዕ እዚ ንጉዳይ እስራኤልን ሂዝቦላህን ኣየጠቓልልን እዩ ይብሉ። ብሓፈሻዊ፣ እዚ መጸዋዕታ ጠጠው ምባል ተኹሲ ብዙሕ ዝተሓስበሉን ዝተጸንዐን ኣይመስልን። እዚ ዘተ እዚ ኣብ ቁም ነገር ክውዕልን ከይውዕልን ድሕሪ እቲ ርክባት ጥራይ እዩ ክግመት ዝከኣል። ኣብ መወዳእታ፣ ሕቡራት ሃገራት ኣሜሪካ ኮነ ኢራን ነዚ ናይ ተኹሲ ጠጠው ምባል ግዜ ንዝስዕብ ኲናት መዳለውን ትንፋስ ንምርካብን ከይጥቀማሉ ብዙሕ ስክፍታታት ኣሎ። ኢራናውያን ወተሃደራት ሓንቲ ናይ ሕቡራት ሃገራት ኣሜሪካ ናይ ኲናት ነፋሪት ከም ዘውደቑ ይገልጹ። እዛ ነፋሪት እዚኣ ኣብ ምዕራብ ኢራን ዛግሮስ ዝበሃሉ ኣኽራናት እያ ወዲቓ። እቶም ክልተ ኣብረርቲ በቲ መንጠሪ ኩርሲ ናይታ ነፋሪት ክድሕኑ ከለዉ፣ ሓደ ካብቶም ኣብረርቲ ሽዑ ንሽዑ ተረኺቡ። እቲ ካልኣይ ግን ኣብ መጀመርያ ብእዋኑ ስለ ዘይተረኽበ፣ ኢራናውያን ክሕዝዎ፣ ኣሜሪካውያን ድማ ንኸድሕንዎ ኣብ ዝገበርዎ ውድድራዊ ምድላይ፣ ድሕሪ ክልተ መዓልቲ ፍሉያት ወተሃደራት ሕቡራት ሃገራት ኣሜሪካ ከም ዘድሓንዎ ፕረዚደንት ሕቡራት ኣሜሪካ ብናይ ብዙሓን መራኸቢታት ሓቢሩ። ኣብቲ ናይቲ ካልኣይ ፓይሎት ንምድሓን ዝተወስደ ስጉምቲ፣ ክልተ ናይ ሕቡራት ሃገራት ኣሜሪካ ነፈርቲ ንኽምለሳ ካብ መሬት ክትስኣ ኣይከኣላን። ኣሜሪካውያን ኮነ ኢራናውያን ዘይመተስኤን ዝተፈላለየ ምኽንያት ሂቦም። ኢራናውያን እተን ነፈርቲ ስለ ዝተሃርማ እየን ክብሉ ከለዉ፣ ኣሜሪካውያን ድማ ስለ ዝተሰብራ ክገድፍወን ከም ዝተገደዱ ይገልጹ። ንጠፈር ናብ ከባቢ ወርሒ ዝበረሩ ኣስትሮናውት ተልእኾኦም ብጽቡቕ ድሕሪ ምጥንቓቕ፣ ትማሊ ዓርቢ ዕለት 10 ሚያዝያ 2026 ብሰላም ኣብ ሰላማዊ ውቅያኖስ፣ ማለት ፓሲፊክ ኦሽን፣ ዓሊቦም።